ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣመና መሳጢትን ብደንቢ መምሃሪት እያ ዝበልክዋ ዛንታን ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነቲ ዛንታ ላይክ ብምግባር እቲ ዛንታ ናብ ኩሉ ሰብ ንኽበጽሕ ክትገብርዎ ይላቦ። ናብቲ ዛንታ ከብለኩም፣ ሰናይ ምክትታል። ሓቀኛ ኣፍቃሪ ምሃብ እምበር ምውሳድ ኣይፈልጥን እዩ። እቲ ብልክዕ ዘፍቅር ጉድለታት ናይ ኣፍቃሪኡ ኣይረኣዮን እዩ። ጸጽቡቑ እዩ ዝርኢ። ፍቕሪ ብዙሕ ነገር እያ ትጸውር። እምነት፣ ሓቦ፣ ተስፋ፣ ሕድገት፣ ግልጽነትን ወዘተ። ፍቕሪ ዘይብሉ ህይወትን ጨው ዘይብሉ መግብን ሓደ እዮም። እቲ መግቢ ጨው እንተዘይጌርካሉ ኣይምቅርን። ህይወት ድማ ፍቕሪ እንተዘይብሉ መቐረት የብሉን። ዓቕሚ ኣዳም ምስ በጻሕካ እውን ግድን ኢኻ ክተፍቅር። ባዕልኻ ዘይኮንካ ክትጽውዖ ባዕሉ እዩ ዝመጸካ። ኣነ ድማ ከም ሰበይ ሕጊ ተፈጥሮ ኮይኑኒ ፍቕሪ ብኢዳ ብእግራን መጽያትኒ። ቤተይ ኳሕኳሓቶ እንተላ የለኹን ክብላ ልበይ ፈቐዶን። ከፊተ ሓንጎፋ ኢለ ተቐቢለያ። ሄሎ፣ ሄሎ፣ ናይ ሳይሞን ዶ ትኸውን እዛ ቁጽሪ? ተጋጊኻ ኣለኻ ሓወይ ናተይ፣ ናይ ሳይሞን ኣይኮነትን በለትኒ። በዚኣ እንድዩ ደኣ ደውልለይ ኢሉ ሂቡኒ ነይሩ። በዚኣ ቁጽሪ እኳ ኣይመስለንን፣ ደጊምካ ረኣያ። ኣብ መንጎ ቁጽሪ ተጋጊኻ ከይትኸውን በለትኒ። እውይ ይቕሬታ፣ ኣብ መንጎ ሓንቲ ቁጽሪ ተጋግየ ኣለኹ ማለት እዩ። ይቕሬታ፣ ረቢሸኪ ምሽ? ጸገም ዘለዎ ኣይኮነን፣ ጌጋ መናብርትና እዩ። እዚ ኸኣ ዘጋጥም ነገር እዩ ሓወይ በለትኒ። የቐንየለይ፣ ጥዑም ድምጽን ጸላኢ ዝማርኽ ትሕትናን ኣለኪ። ነዛ ዕድል ክኸስራ ኣይደልን። ኣብርሃም ይበሃል በልክዋ መሊሰ። ክብረት ይሃበለይ። ጽቡቕ ሌላ ይግበረልና። ኣነ ድማ መኣዛ ይበሃል ክትብል መለሰትለይ። ኣሜን። ሹም ይመርሕ፣ ጥዋፍ የብርሕ ከም ዝበሃል፣ ከምቲ ድምጽኽን ሹምክን ጥዑም ዝኾነ መልክዕኺ እውን ጽብቕቲ ምዃንኪ ኣይጠራጠርን እየ በልክዋ መሊሰ። ዕድል በጋጣሚታት እዩ ዝፍጠር። ሌላና ድማ ብኸምዚ ጀሚሩ። ዕላልና ድማ ካብ መዓልቲ ናብ መዓልቲ እናመቀረ ኸይዱ። ብኣካል ይኹን ብስእሊ ከይረኣኽዋ፣ ዕላል፣ ሰሓቕ፣ ኣተሓሳስባኣ፣ ልቦናኣ፣ ትሕትናኣ፣ ርእሰ ተኣማንነታ ማሪኻትኒ። ምናዳ ክትስሕቕ እንተላ ልብኻያ ስቱኽ ትብል። ማራ እዩ ኬፍ ዘለዋ። መልክዓ ከይረኣኹ ኣፍቂረያ። ኣብ ልበይ ሓዲራ፣ ሓሳበይ ኩሉ ብኣኣ ኮይኑ ማሪኻትኒ። ኣላሽ ኢለላ ተሰኒፈ ብፍቕራ። ድሕሪ ናይ ነዊሕ ስቓይ ሕቶ ፍቕሪ ኣቕሪበላ። ንሳ እውን ከማይ እያ ጸኒሓ። ሕቶ ፍቕረይ መርሓባ ኢላ ተቐቢላቶ። ኣመና ድማ ተሓጒሰ። ሓጎሰይ ግን ሙሉእ ኣይነበረን። ሕቶ ፍቕረይ ድሕሪ ምቕባላ ዓይነ ስውርቲ ምዃና ተዛሪባትኒ። ኣነ ግን ንጉድለታ ዝጸባጸብ ዓይኒ የብለይን። ከም ዘለታ ኣብ ዘለታ፣ ኣብ ዝኾነ ግዘን ቦታን፣ ኣብ ሕማቕ ይኹን ጽቡቕ ምስኣ ንኽነብር ቃል ኣትየላ። ስንክልና ኣእምሮ እምበር ስንክልና ኣካል ከም ዘየጽግም ኣሚነ፣ ኣሜን ኢለ ተቐቢለዮ። ንጉድለታ ድሕሪ ቁሩብ ግዘ ፍቕርና ብቴሌፎን ምስትምቓርና፣ ብኣካል ክንራኸብ ተቋጸርና። ኣብቲ ቦታ ቆጸራ ኣቐዲመ ክበጽሓ ኣለኒ ኢለ ቅድሚ 10 ደቂቕ ክቕድማ ኢለ ናብ ቦታ ቆጸራ በጻሕኩ። ንየማን ንጸጋም ምስ ኣቋመትኩ፣ ብማዕዶ ጸሊም ዳፒስታን ኣብ ኢዳ መርኩስ ሒዛ ኮፍ ኢላ ረኣኹ። ቅርብ ኢለ፣ "ይቕሬታ፣ መኣዛ ዶ ትኾኒ?" "ብርግጽ ኣይተጋገኻን። ኣብርሃም ዲኻ?" ክትብል መለሰትለይ። "እወ፣ ኣይተጋገኽንን።" ግንባራ ስዒመ፣ "ዋው፣ ክንደይ ደኣ ክጥዕም እዩ እዚ ጨናኺ" በልክዋ። "ብሓቂ በል የቐንየለይ" ክትብል መለሰትለይ። ድሕሪ ሰላምታ ምልውዋጥና፣ እዛ መዓልቲ ከም ማይ እየ ጸሚኤያ ነይረ። ዝኾንኪ ኩኒ ዝመሰልኪ ምሰሊ፣ ምሳኺ ክነብር ወሲነ እየ። የፍቅረኪ እየ። ማእገረይ ዓጺፈ፣ ኣብ ትሕቲኣ ተንበርኪኸ፣ ጸጋመይቲ ኢዳ ብኢደይ ሒዘ፣ ኣብ ጁባይ ዝነበረት ካቲም ኣውጺአ፣ "ትምርዓወኒ ዲኺ?" ክብል ብትሑት ድምጺ ሓተትክዋ። መኣዛ ዳቢስተኣን ምርኩሳን ደርብያ፣ "ሓቀኛ ኣፍቃሪ እሙን ኢኻ። ንዓኻ ምፍቃረይ ከም ጽድቂ እየ ዝሓስቦ። እወ፣ ክምርዐወካ እየ። ኣመና ድማ ዕድለኛ ምዃነይ ብደንቢ ገይረ ኣሚነ ኣለኹ" ኢላ ሓኒቓ ሓቒፋትኒ። "ሓቀኛ ኣፍቃሪ ዲኻ ክፈልጥ ኢለ እየ እምበር፣ ዓይነ ስውርቲ እየ ዝበልኩኻ። ኣነ ዓይነ ስውርቲ ኣይኮንኩን። ሕማም የብለይ፣ ጸገም የብለይ፣ ካብ ኣድጊ ይጥዒ" ኢላ ክምስ በለት። "ፈተና ፍቕሪ ሓሊፍካዮ ኣለኻ። ንዘለኣለም ምሳኻ ክነብር ወሲነ እየ። መባልዕተይ ኢኻ፣ ኣፍቂረካ እየ ካብ ልበይ" ኢላ ንፍቕረይ ብፍቕሪ ተቐበለቶ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ተማሂርኩምሉ፣ ኣመና ተመሲጥኩምሉን ከም ዝነበርኩም ትምኒተይን ድሌተይን እዩ። እሞ ናይ ማኪ ሚድያ ቤተሰብ፣ ንሎሚ ሒዘልኩም ቀሪበ ዝነበርኩ ኣመና እንተፈቲኹምዎ፣ ነዚ ዛንታ ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ነዚ ቻናል ሓደሽቲ እንድሕር ደኣ ሃሊኹም፣ ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ነዚ ቻናል ነባራት ንዝነበርኩም ድማ ካብ ልበይ እንዳመስገንኩ፣ ሕዚ እውን ምትብባዕኹም ኣይፈለየኒ ክብለኩም ይፈቱ። እሞ ናይ ማኪ ሚድያ ቤተሰብ፣ በዚ ዛንታ ክፍለየኩም፣ ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ፣ ሰሰናዩ ንኹላትና። ላይክ፣ ሼር፣ ሳብስክራይብ ምግባር ከይትርስዑ። ቻው።